سلام زخبركم من زخبركن انت خاتلتي سينما سمره ابز زلخمو بسلام انت عنان كتلو انداتمننا كابلو مي جميرنا اتخالق ገጻት ህይወት ኣብ ትሕቲ ዝብል ኣርእስቲ ናይ ዝተፈላለዩ ህቡባት ተጻወቱ ኩዕሶ እግሪ ዓለምና ኣብ ማሕበራዊ ህይወቶም ዘተኮረ ብዙሕ ሰብ ዘይፈልጦ ሓበሬታታትን ንሕና ዝበጽሕናዮ ምስጢራትን ከነካፍለኩም ኢና ታይዳሞ ኮሚ ሓይሽ 10 ግዜ ካብ ሜሲ ጎል የትዩ ሮናልዶ ሓዳስ ጋንታ ፈሪማቶ አርሰናል ተዳይኻ ወጽያ ዝብልን ካልእ ዜናታትን እንዳምጸና እዝንኹም ካብ እንሕምመኩም ዝብል ቅዱስ ሓሳብ ተበጊስና ካብ ዜናታት ኩዕሶ እግሪ ውጽእ ኢልና ግንካ ካብቶም ተጻወትን ጋንታታትን ከይወጻና ብዛዕባ ካብ ሜዳን ስነ ሜዳን ወጻኢ ኣብ ውሽጢ ህይወቶም ኣቲና ሓበሬታ ዘቑይቕና ከነቕርበልኩም ኢና ከምዚ ዓይነት ሓበሬታ መቸም ላይክ ሼር ከይገበርኩም ክትከታተልዎ ኢኹም ዝብል ጽሉል ሓሳብ ይሓስብኒ ተኸታተልትና ኣዝይኹም ሓላላት ስለዝኾንኩም ብዘይካቲ ኣብ ቦታ ኮመንት ትጽሕፉልና ሃናጽሪ ኢቶኹም ላይክ ሼር ብምግባር ከይተባባዕኹም ኣይትሕለፉ ብምባል ምዝኽኻር ጥራሕ እኹል እዩ እሞ ሎሚ እቲ ካልእ ገጻት ህይወት ብሉጽን ህቡብን ተጻዋታይ ኩዕሶ እግሪ ዓለምና ሊዮነል ሜሲ ሒዝናልኩም ቀሪብና ኣለና ምክትታልኩም ብኽብሪ ንዕድመኩም ኣብ ትሕዝቶ እዚ ድማ ሜስን ቀረባ ስድራ ቤቱን ሜስን ውቃጦታቱን ማለት ኣብ ኣካላቱ ዘለዉ ውቃጦታት ሜስን ያዕርኽቱን ሜስን ሰናይ ተግባራቱን ሜስን ባህርያቱን ዝብሉ ኣርእስትታት ሒዝናልኩም ቀሪብና ኣለና ብሓባር ንስማዓዮ እሞ ቀጺልና በታ ሜስን ስድራ ቤቱን ትብል ኣርእስቲ ክንፍልም ፈለማ በታ ዝመስረተቶ ስድራ ቤት ክንፍልም ቀጺልና ናብታ ንሱ ዝምስርታ ወይ ድማ መስሪትዋ ዘሎ ስድራ ቤት ከነመርሒና ተኸታተሉኒ ሜሲ ክልተ ኣሕዋትን ሓንቲ ሓፍትን ኣለዎ ንሳቶም ድማ ሮድሪጎ ሜሲ ማቲያስ ሜሲ እታ ጓል ድማ ማርያ ሶል ሜሲ ትበሃል ነዞም ሰለስተ ምጭዋት ኣሕዋት ዝወለዱ ድማ ኣቦኦም ጆርጅ ሆራኪዮ ሜሲ ከምኡውን ኣዲኦም ኣብ ኣርጀንቲና ሴሊያ ይብልዋ ኣብ ኤውሮጳ ማለት ኣብ ስጳኛ ድማ ቼሊያ ማርያ ኩቺቲኒ ትበሃል እዞም ሰለስተ ኣዝዮም ዝፋተዉ ኣሕዋት እዮም ኣብ ኣተዓባቢኦም ዝተሃንጸ ፍቕሪ ድማ ክሳብ ሕጂ ከም ዘሎ እዮም ዝዛረቡ ሜሲ ንሓድነት ሰለስቲኦም ኣሕዋት ኣብ ዝተዛረበሉ እዋን ንኣሽቱን ከለዉ ኣብ ሓደ ዓራት ኣብ ዝድቁስሉ ዝነበሩ ግዜ ዘሕለፍዎ ፍቕሪ ጦብላሕታ ከም ዝፈጥረሉ ተዛሪቡ ከም ዝነበረ ዝዝከር እዩ ሮድሪጎ ሜሲ በኹር ገዛ ኮይኑ ኣብ ኣርጀንቲናን ኣሜሪካን ሓያል ቢዝነስማን ምዃኑ ይዝንገረሉ ኣብ 10 ለካቲት 1980 ዝተወልደ ሮድሪጎ ሜሲ ሓደ ካብ ሃብታማት ነጋዶ ኣርጀንቲና ኮይኑ ብዛዕባ ውልቃዊ ሓበሬትኡ ንመርበባት ሓበሬታ ካብ መሃብ ዝተቆጠበ እዩ ኣነባብሩ እውን ዝተጋነነ ናይ ሃብታማት ብዘይ ምዃኑ ብብዙሕ ሰብ ተፈታዊ ምዃኑ ይዝረበሉ ሓደ ካብቶም ንሊዮነል ሜሲ ኣብ ዝበጽሕዎ ዘሎ ደረጃ ንኽበጽሕ ካብ ግዜ ንእስነቱ ዓብዪ ኣስተዋጽኦ ዝገበረ ምዃኑ ሜሲ ኣብቲ ወትሩ ኣብ መድረኽ ዓወት ምስ ደየበ የውሃንኡ ዝገልጸሎም ሰባት ክንረኽቦ ንኽእል ሮድሪጎ ሜሲ ወላድኣ ዕሉል ደጋፊ ኩዕሶ እግሪ ኣይኹን ኩዕሶ ክርኢ ከሎን ክጻወት ከሎን ግና ስምዒታዊ ምዃኑ እዩ ዝሕብር ሮድሪጎ ትምህርቱ ብፋይናንስ ኤንድ ኢንቨስትመንት ድሕሪ ምዛሙ ካብ ኣሜሪካ ናብ ኣርጀንቲና እንዳተመላለሰ ኣብ ዝተፈላለዩ ዓውድታት ቢዝነስማን ክኸውን ክኢሉን ብዙሕ ጸጋ ክኽዓብት በቒዩ ብዘይክኡ ሓዉ ሊዮነል ሜሲ ኣብ ዝተፈላለየ ናይ መዋዕውዕን ካልእ ኣታዊታት ዝጥቀመሎም ምንጭታቱ ከም መሪሕ ተራ ብምሓዝ ቢዝነስ ከካይድ ተራእዩ ብዘለዎ ተመክሮን ፍልጠትን እውን ምስ ሜሲ ብዝተፈላለየ ሽርክነት ስራሕ ኮንትራት ውዕል ከኣትውን ዝደልዩ ማሕበራትን ትካላትን ባዕሉ ከም ዘሳልጦ ይሕብር ሮድሪጎ ክሳብ ሕጂ ቆልዓይ ወለደን ዘሎ ብዙሓት ሰባት ጽቡቕ ቁመና ከም ዝውንን ብዙሓት ኣዋልድ እውን ብመልክዑ ከም ዝህነና ይዛረቡ እዮም ብሕቡእ ምስ ዝተፈላለያ ጎራዙ ከም ዝወፅእ እውን ዝዛረቡ ውሕዳት ሰባት ኣይኮኑን የግዳስ ጭብጥ ይምፅኦም ክዛረቡ ኣይትሰምዕን ኣብ ሰዓት እዚ ከም ዓርኩ እትሕመ ካብ ህቡባት ሰባት ዘይኮነት ሰብ ከም ዘላቶን ምስ ኣብ ብዙሕ ግዜ ከም ዝረአን ይፍለጥ እንተ ንሱን ንሳን ግን ኣብ ዝምድንኦም ዘተኮረ ዝኾነ ወግዓዊ ዘረባ ኣይተዛረቡን እቲ ካልኣይ ሓዉ ማቲያስ ሜሲ ይበሃል ማቲያስ እቲ እንኮ ዝጥቀስ ዓወት ዘይብሉ ኣባል ስድራ ቤት ሜሲ እዩ ማቲያስ ብዙሕ ግዜ ተኣሲሩ ዝወፀ ሰብ እዩ ኣብ ዝተፈላለዩ ናይ ክትራን ስርቅን ምፍርራሕን ዝኣመሰሉ ወፍርታት ተዋፊሩን ተቐይዱን ከም ዝነበረን እውን ይንገረሉ ወላኳ በዓል ሓዳርን ኣቦ ክልተ ልዋናን ቶማስን ዝተባህሉ ቆልዑ እንተኾነ ንናብርኡ ዝኣክል እቶት ከም ዘለዎ ይዝፍለጥ ብዘይካዚ ነቲ ብስም ሊዮነል ሜሲ ዝፍለጥ ሊዮ ሜሲ ፋውንዴሽን ማለት ናይ ሰናይ ግብሪ ማሕበር
مس ولاديتو بحبار بمخان كم زكايدون ميسون أزيو كم زحقوصولن يفلت بزي كازي ماتياس أب لعل ليونيل ميسي حاوزلو فقرن مغلات مثل ميسي أب زبانو كم زتوقت أي نقر بزوحات أرجنتيناويان ماتياس مدناغر سلزخونه ميسي فاينانشالي كحقزو معتانيو مسلو توقيتو بمبال نتي قدم ገለ ዓመታት ተقليلو ዝረሓقሉ ህይወት ኣብ ዝነበረሉ ግዜ ዝብልዎ መባጭ ኣው ዘረባሎ ማቲያስ ቅድሚ ኣብዚ ሕጂ ዘለዎ ስራሕ ማለት ኣካያዲ ሊዮ ሜሲ ፋውንዴሽን ቅድሚ ምዃኑ ኣብ ናቱ ግሮሰርን ካልእ ኪዮስክን ይሰርሕ ነይሩ ቀፂሉ እውን ንዕን ሸይጡ ቪአይፒ ኣብ ዝተባሃለት ሜሲን ወላዲኡ ዝገበረሉ ባርን ሬስቶራንትን ከም ማናጀር ብምዃን ሰሪሕዩ ኣብ ሰዓት ዝግዳ ደሓን ደሞዝን ኣታውን ዝረኽበሉ ናይ ሊዮኔል ሜሲ ሓው ናይ ግብረ ሰናይ ትካል ከም ኣካየደ ኮይኑ ይነጥፋሎ ሓፍቱ ማርያ ሶል ሜሲ ትበሃል ኣብ 1992 ተወሊዳ ልዕሊ 200,000 ሰዓብቲ ኢንስታግራም ዘለዋ ናይ ኣርጀንቲና ህብብቲ ሶሻል ኣክቲቪስት እያ ንሳውን ከም ሓዋ ሮድሪጎ ውልቃዊ ሓበሬታታት ኣይትህብንያ ብዛዕባ ሓበሬታ ክንዘቆቕ ኣብ ዝፈተናሉ እዋን ንኹለን መርበባት በፂሕነን ሓበሬታ ኣብያትና እንዳበላ መዓስ ከም ተወልደ ጥራይን ዝሕብራኻ ማርያ ሶል ሜሲ እንኮ ሓፍቲ ሜሲ ከም ምዃና መጠን ብዙሓት ደቂ ተባዕትዮ ዝና ንምጥራይ ናብኣ ይቐርቡ ምንባሮም ይሕበር ቀፂልና ብዛዕባ ሊዮኔል ሜሲ ዝመስረታ ስድራ ቤት ክንዕዘብ ኢና ንሜሲ ሰበይቱ አንቶኔላ ረክሩዞ ትበሃል ኣርጀንቲናዊት እያ ኣብ ከተማ ሮዛሪዮ ድማ መማህርቱ ዝነበረትን ካብ ቀድም ከም ዘፍቅራን ይንገር ሊዮኔል ሜሲ ወዲ 11 ዓመት እንከሎ ብግሮዝ ዴፊሽንሲ ሲንድሮም ዝተባሃለ ሕማም ተጠቂዑ ጋንቱ ባርሴሎና ድማ ናብ እስጳኛ ከተሐክሞ ምስ ወሰደቶ ካብ አንቶኔላ ምፍልላዩ ከም ዝሕርቆ ተዛሪብዩ ግና እንታይ ገበር ጉዳይ ጥዕና እንደኾነ ብድሕሪኡ ግን አንቶኔላ ሓደጋ መኪና ጋጢምዋ ምስ ሰምዐ ሰንቢዱ ካብ እስጳኛ ብምምጻእ ምስ ሓውየት ምስኡ ከም ዝተማልአ ይንገር ሽዑ ዝጀመረ ወግዓዊ ፍቅሮም ድማ ኣብ መርዓ በፂሑስ ድሮኳ 3 ምጭዋት ቆልዑ ወሊዶም ይርከቡ ደቂ ሜሲ ኩሎም ኣወዳት እዮም ንሳቶም ድማ ቲያጎ ማቴዮ ቺሮ ይበሃሉ ቲያጎ በኽሪ ውላዶም ኮይኑ ኣብ ሰዓት እዚ ወዲ 11 ዓመት ተማሃራይን ናይ ኣሜሪካ ክለብ ሚያሚ ኣካዳሚ ድማ ኣብ ምስልጣን ይርከባሎ ኣቡ ሊዮኔል ሜሲ ዝተፈላለዩ ሓገዛት ስለ ዝገብረሉ ድማ ካብ መሳትኡ ጸብለል ክብል ይረአዩ ኣብ እስጳኛ እንከሎ ቲያጎ ኣብ ባርሴሎና ኣካዳሚ ኣብ ስልጥነሉ ዝነበረ እዋን ሽልማት ተቐቢሉ ከም ዝነበረ ዝከርዩ ማቴዮ ሜሲ እቲ ካልኣይን ማእከላይን ውላዶም ኮይኑ ኣብዚ ግዜ እዚ ወዲ 8 ዓመት ኣሎ እዚ ኣብ 2015 ዝተወልደ ማቴዮ ወላዲኡ ሜሲ ክገልጾ እንከሎ ስዕረት ዘይቀበል መንፈስ ከም ዘለዎ ይዛረብ ኣዝዩ ፍልይ ዝበለ ናይ ምፍታንን ሓደስቲ ነገራት ናይ ምዕዛብን ተውህቦ ከም ዘለዎ ዝተረድአ ሜሲ ወላ ኣብ ኩዕሶ ኣይኹን ኣብ ካልእ ዓውዲ ግና ኣድማዒ ክኸውን ከም ዝኽእል እዩ እምንቶ ዘለዎ እቲ ሕሳስ ልደ ወዶም ቺሮ ይበሃል ወዲ 5 ዓመት ቆልዓዩ ሜሲ ድማ መልክዑ ንሓው ማቲያስ ከም ዝመስል ኣብ ብዙሕ ኣጋጣሚ ዝተዛረበሉ ዘረባሎ ሜሲ ዛጊት ክሳብ ሕጂ ጓላይ ወለደን ዘሎ ራብዓይ ውላድና ጓል ክትኮነልና ንምነ ክብል ተዛሪቡ ስለ ዝፈልጥ ድማ አንቶኔላ ራብዓይ ጥንት ክትሕዝ ምዃና ከይፈለጥኩም ከነፍልጠኩም ንደሊ ዝኽበርኩም ሰማዕትና ቀፂልና ሜሲን ኣብ ኣካላቱ ዘለዉ ውቃጦጣትን ኣስተውዒልኩም ሉዶ ትፈልጡ ሜሲ ክውቀጥ እንከሎ ካብ ወዲ ጋንቱ ዝነበረ ዳኒ ኣልቨዝ ተጸልዩ ኣብ ሰብነቱ ክውቀጥ ከም ዝጀመረ ይዛረብ ሜሲ ኣብ ሰዓት እዚ ኣብ መላእ ኣካሉ ዝተፈላለዩ ድርኺትን ምስጢራትን ዝሓቆፉ 18 ውቃጦ ኣለዎ ንሎሚ ኩለን መምስ መግለጺየንን ምስጢረንን ከነቕርበልኩም ኢና ቀዳመይቲ ውቃጡ ኣብ ዓንዲ ሕቁ ዝተወቀጣ ንመግለጺ ክብርን ፍቅርን ወላዲቱ ቺልያ እትገልጽ ምስሊ ወላዲቱ እያ ሜሲ ኣብ ልዕሊ ወላዲቱ ዘለዎ ፍቅሪ ፍሉይ ምዃኑ ይዝጥቀስ ካብ ግዜ ንእስነቱ ክሳብ ዛ ሰዓት እዚኣ ድማ ወትሩ ኣብ ጎኑ ምህላውን ነቲ ጽጉማት ህፃናትን ዝርድኡ ሰባትን ምሕጋዝ እተካይዶ ዘላ ናይ ሜሲ ሊዮ ፋውንዴሽን ውን ኣዝዩ ከም ዝሕጎሰላ ይዛረብ እዛ ምስሊ እዚኣ ድማ እታ ናይ ፈለማ ውቃጡ ምዃና ይንገረላ ካልእቲ ውቃጡ ኣብ ጸጋመይቲ እግሩ ዘላ ምስሊ ክልተ ኣእዳው ህፃንየን እዛ ውቃጦ እዚኣ ድማ ሜሲ ኣብ 2012 ኣቦ ክኸውን ምስ ከኣለ ንኣምላኹ ኣመስጊኑ ምስሊ ክልተ ኣእዳው በኽሪ ወዱ ኣብ እግሩ ተወቂጡ ሳልሰይቲ ተማሳሳሊት ኣብ ጸጋማይ እግሩ ኣብ መንጎ ምስሊ ኣእዳው ህፃን ዘላ ቲያጎ ትብል ውቃጦ እያ
እዚኣ ድማ ስም በኽሪ ወዱ ኣብ ዘውፅኣሉ ግዜ እዩ ነታ ስም በኽሪ ወዱ ቲያጎ ዝተወቀጣ። እዚ ዝገበረሉ ምኽንያት ድማ ሰባት ነተን ምስሊ ኣእዳው እተን ብኣምላኽ ዝተባረኻ ተባሂለን ብኣርጀንቲናውያን ዝጽውዓ ኣእዳው ማራዶና ዝወከላየን ክብሉ ክዛረቡ ምስ ተሰምዑ ሜሲ እቲ ሓቂ ኣእዳው በኽሪ ወዱ ምዃነን ምሕባር ኣብ መንጎአን ነቲ ቲያጎ ዝብል ሽም ወዱ ዝተወቀጦ። ራብዒቲ ኣብ ጸጋመይቲ እግሩ ዝተወቀጣ ምስሊ ኩዕሶ እያ። ሜሲ ኣብዚ ግዜ እዚ እቲ ዝበለጸ ተጻዋታይ ኩዕሶ እግሪ ዓለም ኮይኑ ሕጉስ ህይወት ኣብ ዘሕልፈሉ ዘሎ ውጽኢት ናይ ዝተፈላለዩ ረቑሒታት ህይወት እኳ እንተኾነ ብዝለዓለ ግን እቲ ናይ ፕሮፌሽናል ተጻዋታይ ካብ ዝኾነላ ግዜ ትሒዙ ብመንገዲ ኩዕሶ እግሪ ዝረኸቦ ዝናን ዓወትን ዝዓበየ ምዃኑ እዩ ይዛረበሉ። ብሓቂ ድማ እቲ ነገር ከምኡ እዩ። ስለዚ ድማ እዩ ሜሲ ነቲ ኣብ ልዕሊ ኩዕሶ እግሪ ዘለዎ ፍቕርን ስምዒትን ንኽገልጽ ኩዕሶ ክውቀጥ ዝመረጸ። ሓምሻይ ውቃጦ ኣብ የማነይቲ ቅልጽሙ ንዝተወቀጣ ምስሊ ኢየሱስ ክርስቶስ እያ። ሜሲ ሰዓቢ ሃይማኖት ካቶሊክ ከም ምዃኑ መጠን ሓደ ካብቶም ፍርሃት ኣምላኽ ዘለዎም ተባሂሉ እዩ ዝንገረሉ። ኣብ ዝተፈላለዩ ዓወታቱ ኣብ መድረኽ ተረኺቡ ዘረብኡ ክጅምር እንከሎ ድማ ብፈለማ ነቲ ዓወት ካብ ኣምላኽ ምዃኑ ይዛረብ። ሰዓቢ ክርስቶስ ከም ምዃኑ መጠን እዩ ድማ ንምስሊ ኢየሱስ ክርስቶስ ኣብ የማነይቲ ቅልጽሙ ክውቀጣ ዝመረጸ። ካልእ ኣብ የማነይቲ ኢዱ ዘላ ሮዛ ዝሕብራ ዕምባባ ንተውህቦ ትገልጽ ኮይና ኩሉ ሰብ ተውህቦ ከም ዘለዎን ተውህብኡ ንኸለሊ ከም ዝጽገምን እትሕብር እያ። ካልእ እውን ኣብ የማነይቲ ኢዱ ትርከብ ሮዝ ዊንዶው ተባሂላ ትግለጽ ምስሊ ፊኒስትራ ናይታ ኣብ ባርሴሎና እንከሎ ዝመላለሰላ ዝነበረ ቤት ኣምላኽ ንምግላጽ ከም ዝኾነ እዩ ዝንገር። ኣብ የማነይቲ ቅልጽሙ ዘላ ዓይኒ ድማ አንቶኔላ ኣይ ትበሃል ኮይና ንአንቶኔላ ሰበይቱን ኣደደቁን ካብ ግዜ ንእስነቱ ኣትሒዙ ዝጽውዓ መጸውዒት ዓይነይ ትብል ቅጽል ከም ዝኾነት ይዛረብ። ሊዮነል መሲ ግዜ እቲ ቀንዲ ወሳኒ ነገር ናይ ወዲ ሰብ እዩ። ካብ ግዜ ዝሕይል ነገር ድማ የለን ዝብል መርገጽ ዘለዎ እዩ። ኣብ ልዕሊ ግዜ ዘለዎ ብሉጽ ኣረኣያ ንምግላጽ ድማ ነዛ ኣብ የማነይቲ ኢዱ ዘላ ውቃጦ ዓባይ ሰዓት ዝተወቀጣ። ካልእ ኣብ ትሕቲ ዛ ዓባይ ሰዓት ተወቂጥዎ ዘሎ ድማ ካልእ መሕበር ሰዓትን ግዜን ማለት ታይም ፒስ ትበሃል ውቃጦ ኣለዎ። ሜሲ ኣብ ህይወቱ ብዝሓለፈ ዘይቋዝም ብዝመጽእ ድማ ዘይጭነቕ ንሎሚ ክነብር ዝደሊ ሰብ ከም ምዃኑ እዩ ዝንገር። ስለዚ ድማ እዩ ነዛ ውቃጦ ሓንቲ ካብ እምነታት ህይወተይ ብምባል ዘስፈራ። ሊዮነል መሲ ተወሊዱ ዝዓበየላ ከተማ ሮዛርዮ ሓንቲ ካብተን ካብ ህይወቱ ዘይሓሳን ኣብ ዝኽሪ ዘንቲ ዕለት ዝተቐመጣን እያ። ብተወሳኺ ድሕሪታ ካብታ ዝዓበየላ ከተማ ናብ እስጳኛ ምምርሖ እውን ዝተረፈ ናይ ፕሮፌሽናል ህይወቱ ኣብዛ ከተማ ማለት ባርሴሎና የሕሊፍዎ። ስለዚ ድማ እዩ ሮዛሪ ዝተሰሚየት ካርታ ናይ ክልቲአን ቦታታት ኣብ ኢዱ ብውቃጦ ከስፍሮ ዝመረጸ። ሊዮነል መሲ ዝበዝሐ ዕምሪ ፕሮፌሽናል ጉዕዝኡ ኣብ ባርሴሎና ናይ ክብሪ ተባሂላ ትጽዋዕ ዘላ ቁጥሪ 10 ማልያ ወዲኡ ዝተፈላለየ ዓወታት ተጓናጺፉ። ብዘይካዚ ኣብ ሃገራዊት ጋንቱ እውን እንተኾነ ክሳብ ሕጂ ቁጥሪ 10 ማልያ ሒዙ ይጻወት። ምስ ህይወቱ ፍሉይ ምትእስሳር ዘለዋ ቁጽሪ ማልያ እውን ሓንቲ ካብ ውቃጦታት ጸጋመይቲ ዳንጉ እያ። ብዘይካዚ ኣብ ጸጋመይትን ታሕተዋይ ክፋል የማናይ እግሩን ዘሎ ቁጽሪ ዓመታት ንዕለተ ልደት 3 ደቁን ሰበይቱን ዝምልከት ትርጉም ከም ዘለዎ ይነገር። ነቲ ዕለተ ልደት ድማ ብንጹር ኣስፊርዎ ይርከብ። ሜሲ ኣብ ታሕተዋይ ሽምጢ ኣካላቱ ዘላ ምስሊ ከንፈር ናይ በዓልቲ ቤቱ አንቶኔላ እያ። ሜሲ ስለምንታይ ካብ ካልእ ክፋል ኣካላቱ ኣብ ኣኽውቀጣ ከም ዝደለየ ግን ንጹር ሓበሬታ ኣይረኸብናን። እቶም ዝበዝሑ ውቃጦታት ኣካላት ሜሲ ንኽብሪ ንሱ ዝመስረታ ስድራ ቤቱ ዝገልጹ እዮም። ኣብ የማናይ ቅልጽሙ ዘላ ረሲዕንያ ጸናሕና ውቃጦ ድማ ነቲ ኣብ 2015 ዝወለዶ ማቴዎ ወዶም ንኽብሩ ብምባል ብስሙ ዝተወቀጠ እያ። ከምቲ ኣቐድማ ቢልና ዝገለጽናዮ ሜሲ ብጽልዋ ወዲ ጋንቱኡ ነበር ዝኾነ ዳኒ ኣልቨዝ ተደፋፊኡ ክውቀጥ ጀሚሩ። ዳኒ ኣልቨዝ ብዘይካቲ ብብሉጽ ተጻዋታይ ምዃኑ ምሉእ ነፍሱ ብውቃጦ ዝመልአ ተጻዋታይ ብምዃን ተፈላጢ ክገብሮ ካብ ዝኽኣለ ሓደ እዩ። እንድሕር እምበር ሜሲ ከም ናይ ዳኒ ኣልቨዝ ነፍሱ ብውቃጦ ክመልአ ምስ ዝብል ብዙሓት ተኸታተልቱን ሰዓብቱን ክኸስር እዩ ዝብሉ ውሕዳት ኣይኮኑን። እንድሕር እምበር ሜሲ ካብ ዝንላዕሊ ኣይትወቀጥ ኢና ንብለካ ሰብ ከይትኸስር። ዝኸበርኩም ተኸታተልትና ንእግረ መንገድኹም ሜሲ ውቃጦ የጸብቐሉ ዶ ወላስኖ ኣብ ናይ ኮሜንት ቦታ መልሲ ግደፉልና። ቀጺልና እምበኣር ሜሲን ስናይ ተግባራቱን ክንከታተል።
ብዙሓት ሃብታማትን ሰብዝና ዓለምና ኣብ ብዙሕ መድያት ሓገዝ ክገብሩ ንዕዘብ ኢና ሓደ ካብኣቶም ድማ ሊዮኔል ሜሲ እዩ ሜሲ ብሓፈሻ ኣብ ጥዕና ትምህርቲ ከምኡውን ማሕበራዊ ኣገልግሎት ዝተፈላለየ ሕብረተሰባት ሓገዝ ኣበርኪት እዩ ንኣብነት ኣብ 2013 ሜሲን ወዲ ጋንትኡ ዝነበረ ጀራርድ ፒኬን ንኣብ ከተማ ባርሴሎና ተደኪና ትርከብ ሆስፒታል ቆልዑ ሴንት ጆን ንመመርመሪ ካንሰር ትሕግዝ ክፍሊ ምስ ምሉእ መሳርሒታታ ንኽኸፍቱላ 1.5 ሚልዮን ዩሮ ሓገዝ ገይሮም ሜሲ ካብ 2010 ናትሒዙ ኣምባሳደር ዩኒሴፍ ዝብል መፀውዒ ተዋሂብዎ ነይሩ ነቲ ማሕበር ድማ ኣብ ብዙሓት መድያት ንውፅዓት ህፃናት ክሕግዝ ይኽእል ዝበሎ ፋይናንሳዊ ሓገዝ ኣበርኪት እዩ ንኣብነት ኣብ 2019 ጥራይ 1 ሚልዮን ዩሮ ሓገዝ ገይሩ ብዘይካዚ ሊዮኔል ሜሲ ንብሕማም ካንሰር ዝተጠቕዑ ኣርጀንቲናውያን ህፃናት ናይ 50,000 ዩሮ ሓገዝ ገይሩ ኣብ 2019 ሜሲ ነቲ ብቀጠር ቻሪቲ ዝፍለጥ ውድብ ንዝተመዛበሉን ረድኤት ንዘድልዮም ህፃናትን ክሕገዝ ናይ 1 ሚልዮን ዩሮ ሓገዝ ሂቡ ሜሲ ኣብ ኣርጀንቲናን እስጳኛን ብምኽንያት ለበዳ ኮሮና ቫይረስ ንዝዋፃእ ዝነበረ ናይ ሰናይ ተግባር ሓገዝ 1 ሚልዮን ዩሮ ሓገዝ ሂቡ ኣብ 2016 ድማ ንሱን ኔይማርን ንኣብ ሃገረ ሲርያ ዘለዉ ህፃናት ትምህርቲ ንኽረኽቡ ናይ 1 ሚልዮን ዩሮ ሓገዝ ገይሮም ኣብ 2019 ንመሰልጠኒ መመልመልን ውልዶ ተፃወቲ ማእኸል ኣካዳሚ ባርሴሎና ዝውዕል 200,000 ዩሮ ሓገዝ ሂቡ ሜሲ ኣብ 2007 ነቲ ብወላዲቱን ማቲያስ ሓውን ዝካየድ ሊዮ ሜሲ ፋውንዴሽን መስሪቱ ዕላምኡ ድማ ንኣብ መላእ ዓለም ዝርከቡ ውፅዓት ህፃናት ንምሕጋዝ ዝዓለመ እዩ ሜሲ ዝበዝሐ ግዚኡ ምስ ሰበይቱን ደቁን ከም ዘሕልፎን ከምኡውን ክሕልፎ ከም ዝደልን እዩ ዝነገር እዚ ክበሃል እንከሎ ግን ካብ ግዜ ወፃኢ ማለት ኣብ ግዜ ዕረፍቲ ኣብ ዘለወሉ ግዜ ሰበይቱን ደቁን ሒዙ ናብ ዝተፈላለየ ቦታታት ዓለምና ብምኻድ ናይ ምብፃሕ መደብ የካይድ ብዘይካዚ ሊዮኔል ሜሲ ብዝተፈላለየ ምኽንያታት ናብ ኣፍሪቃ ብምምፃእ ዝተፈላለዩ ቦታታት በፂሑን ሰባት ረኺቡን እዩ ንኣብነት ናብ ደቡብ ኣፍሪቃ ጋቦን ጊኒቢሳው ግብፂ ቱኒዝያን ካልኦትን በፂሑ ዑደትን ምዝዋርን ኣካይዱ ኣብ ገለ ቦታታት ድማ ንዝተሸገሩ ሕብረተሰብ ዝተፈላለየ ሓገዛት ኣበርኪቱ ነይሩ ሜሲ ሓደ እዋን ዓርኪ ከም ዘይብሉ ተዛሪቡ ነይሩ ማለት ኣነ ዝቐርቦም ሰባት ፈተውተይ ኣብ ህይወተይ ቅርበት ዘለዎም ሰባት ክኾኑ ይኽእሉ እዮም እምበር ብናተይ መግለፂ ናይ ዕርክነት ዓርኪ ዝበሃል የብለይን እታ ካብ ልበይ ዘፍቅራ ክንዲ ኩሉ ትኾነለይ ኣንቶኔላ ዓርከይን ሰበይተይን ክብል ይዛረብ እንተኾነ ግን ኣብ ብዙሕ ቦታታት ምስ ኣርጀንቲናዊ ሉዊስ ሱዋሬዝ ክረአ ብምኻሉን ዝምድንኦም ምስ ንሓድሕድ ስድራ ቤቶም ዝተጣመረ ብምዃኑ ሱዋሬዝ ዓርኪ ሜሲ ከም ዝኾነ ብዙሓት ይዕልሉ እዮም ሜሲ ብዙሓት ናይ ዓለምና ህቡባት ሰባት ቲፎዞ ከም ዘለውዎ ምስኡ ክሰኣሉ ከም ዝደልዩን ይዛረቡ እዮም ንኣብነት ድምፃዊ ኤድ ሼረን ድምፃዊትን ተዋሳኢትን ሆሊውድ ሴሌና ጎሜዝ ካልኦት ብቁፅሪ ብርክት ዝበሉ ህቡባት ውልቀ ሰባት ደገፍቲ ዘለውዎ ሜሲ ኣብ ሰዓት እዚ ኣብ ኣሜሪካ ብምህላው ቁፅሪ ሰዓብቱ ብዕፅፍ ጻፍ በሪኹ ዘለወሉ እዋን እዩ ሜሲ ምስ ኩባንያ ኣዲዳስ ክሳብ ብሂወት ዘሎ ማለት ላይፍ ታይም ዲል ወይ ውዕል ከም ዘለዎ ይፍለጥ እዚ ድማ ኩባንያ ኣዲዳስ ንሜሲ ክሳብ 25 ሚልዮን ዓመታዊ ከም ትኸፍሎ ይፍለጥ ሜሲ ኣብ ኣከዳድንኡ ብዙሕ ካብ ካልእ ሰብ ዝተፈለየ ንምዃኑ ኣይፅዕርኒ እዩ ዝኾነ ሰብ ብቐሊሉ ክለብሶ ዝኽእል ክዳውንትን ጫማታትን ጥራይ ድማ ዝለብስ ሜሲ ኣልኮላዊ መስተ ይሰቲ ዶ ዝብል ዘረባ ንኣብ ማሕበራዊ መራኸቢታት ብንጥፈት ዝዋስኡ ሰባት ኣካታዒ ኣርእስቲ ኮይኑ ዝፈልጥ እዩ ሜሲ ኣልኮላዊ መስተ ኣይሰትን እዩ ስፖርተኛ ስለ ዝኾነ ጥራይ ዘይኮነስ ወላ እውን ኣብ ግዜ ምዝንጋዕ እንትርፎ ዋይን ካልእ ከም ዘይሰቲ እዩ ዝገልጽ ሜሲ ዘዘውትሮ መስተ የርባ ሜት ተባሂሉ ይፍለጥ እዚ ዓይነት መስተ ልክዕ ከም ዝንሕና እነዘውትሮ ሻሂ ዓይነት ኮይኑ ኣብ ጥቕሙን ኣገዳስነቱን ግና ዝተፈልየ እዩ እዚ ዓይነት መስተ ባህላዊ መስተ ናይ ሃገራት ደቡብ ኣሜሪካ ኮይኑ ኣብ ኣርጀንቲና ኣዝዩ ልሙድ ከም ዝኾነ ይዝንገር ኣብዚ ግዜ እዚ ኣብ መላእ ዓለም ተዘርጊሑ ድማ ብዙሓት ሰተይቲ ከም ዘለዎ ይፍለጥ ሜሲ እዚ ዓይነት መስተ ወትሩ ካብ ምንቅስቓሳቱ ኣይፈሎን እዩ ሓይሊ ዝህብ ኣእምሮ ዘነቃቕሕ ከምኡውን መድሃኒታዊ ጠባይ ዘለዎ ካብ ዝተፈላለየ ናይ መንሽሮን ካንሰር ሕማማት ክከላኸል ከም ዝኽእል ይንገረሉ ብርጭቁ ማለት መስተዩ ድማ ናይ ኣርጀንቲና ባህላዊ መሳርሒ ምዃኑ ይፍለጥ ስለዚ ሜሲ ካብ ኣልኮላዊ መስተ ሓራዩ ወላ እውን ምስ ጋንትኡ ወይ ሃገሩ ኣብ ዝገብሮ ናይ ሓጎስ ጽምብል ሻምፓን ወይ ዋይን እንተዘይኮይኑ ካልእ ጥዕም ኣየብልኒ እዩ ሜሲ ሓደ ካብቶም ዝሃብቶሙ ሚልዮነራት ዓለምና እዩ
زي بزح مسمرات منشطات آتاوي زلوه زبلت تتعوتاي كعصو أقر عالمنا عبز جزيزي عب ميامي عب زلوه منبر جزو بزحات زبلت نايليتي حالمتي زي حلمو دنك إزخونه واقع 10 مليون دولار زت من جزايو زي خبركم تخطاتلتنا بزعبا ميسن معبراوي هوتون بوزوح زبحال نيرو انتخونا جن زترفه كالأي كفال كنقبرلو جزيه كي بزحكم أبزي كنزازمينا زي خبركم تخطاتلتي سينما سمرة لايك شير كومنت ايترسعو أبزمت بناي كالي هبوب تتعواتاي حزنا كنمت أكمينا كساب شعو كنسسنايو